abazenna.com በኢንተርኔት ዝከታተሉዎ ቮለንታሪ አበርክቶ ህዝብ ተደግፉ ድምጽ ህዝብ ዘቃለ ነጻ መደብር ራዲዮ ኤርትራውያን ይሁ ኩብራ ተኸታተልቲ ድምፂ ሰና ከመይ ትውዕሉ ኣብ ናይ ሎሚ ቀዳም 7 ግንቦት መደብና ፈለማ ዜና ቀፂልና ድማ ካልኣይ ናይ መወዳእታን ክፋል ናይቲ ዝሓለፈ ፕሮግራም ዘቕረብናልኩም ምስ ሓይሊ ዕማም ኣኽብራዊ ተበግሶ ንምድፋዕ ህዝባዊ ምንቅስቓስ ኤርትራውያን ዘካየድናዮ ሓበራዊ ዘተ ከነቕርበልኩም ኢና ሰናይ ምክትታል ይግበረልኩም። خبر سلامتنا تحكم ماب كله خرنا عتعلم ماب وستهجر نصام كينكم مدبات متاسنا مكتال تركبو زي خبركم سمعتي نايلومي كدام شوعات قنبوت كل تسحن عسرته وشد الشن مدبنا نمغرغب زينا خنقدم فنماقن عرس تزينا نهو እቲ ኣብ ልዕሊ ህዝቢ ኤርትራ ብዝፍፅሞ ዘሎ ጥሕሰት ሰብኣዊ መሰላት ንሃገርና ኤርትራ ናይ ኣፍሪካ ሰሜን ኮርያ ቢልዋ ዘሎ ምልካዊ ስርዓት እዝያስ መርማሪ ኮሚሽን ሰብኣዊ መሰላት ኤርትራ ጸብጻቡ ኣቐዲሙ ክዝርግሖ መዲቡሎ ክብል ናይ ምዕድምዛብ መግለፂ ብምውፃእ ተላፋሊፉ ኣብ ስዑድ ዓረብ ዝርከቡ ምንጭታት ዝርዝር ኣስማት ናይቶም ኣብ ልዕሊ ስደተኛታት ኤርትራውያን ፀቕጢ ብምግባር ንምልካዊ ስርዓት እዝያስ ዝድግፍ ፌርማታት ኣብ ምእካብ ተዋፊሮም ዘለዉ መጋበርያታት ልኢኹም ኣብ እስራኤል ዝርከቡ ኤርትራውያን ደለክፍትሒ ወኪል ምልካዊ ስርዓት እስያስ ንህዝቢ ብሓፈሻ ብፍላይ ድማ ነቶም ካብ ኤርትራ መንፈሳዊ መገሻ ንምግባር ናብ ኢየሩሳሌም ዝገሹ ነጋድያን ንምድንጋር ኣብ ቴልኣቢብ ንዝወደቦ ናይ ሓሶት መድረኽ ምቋም ሰልፊ ኣካይዶም